ሰላም ከመይት ሆኖ አብ ዝተፈላለዩ ከባቢታት በመኳን ነፈነ ወጀ ስቱዲዮ አብ ምክትታል ትርኮቦ ኩብራተ ሰማዕትና ንሕጂ ዝተዳለው ዜናታት ሒዘልኩም ቀሪበለኹ ሰናይ ምክትታል አብ ክልል ኦሮሚያ ዞባ ምዕራብ ሽዋ ወረዳ ኖኖ ንመርዑት ዕላማ ዝገበረ መጥቃዕቲ ልዕሊ 27 ከም ዝቐተለን ሰብ መዚ ምምሕዳር እቲ ከባብን ነበርትን ንቢቢሲ ሓቢሮም ሓላፍ ሓይለ ዕማምቲ ከባቢ ኣቶ ተሸመ ሰቦቃ ኣኽረርቲ ዕጡቃት ኣምሓራ ነቲ መጥቃዕቲ ከም ዝፈጸምዎ ክገልጽ እንከሎም ሓደ ነባሪ ኸኣ እቲ መጥቃዕቲ ብመንን ስለምንታይን ከም ዝተፈጸመ ንጹር ከም ዘይኮነ ተዛሪቦም ሓላፊ ኮማንድ ፖስት ወረዳ ኖኖ ኣቶ ተሸመ ሰቦቃ እቶም ኣኽረርቲ ዕጡቃት ኣምሓራ ዝበሎም ኣካላት ብቀዳም 8 ሰነ 216 ግእዝ ኣብ ሰዓታት ወጋሕታ መርዖት ናብ ዝነብሩሉ ገዛ ቦምባ ከም ዝደርበየ እዩ ንቢቢሲ ኣረዲኦም እቶም እንዳ መርዖት ኣብ ውሽጢ እቲ ገዛ እንከለዉ ብደገ ማዕጾ ዓጺኦም ቦምባ ደርብየምሎም ኣብቲ ገዛ ካብ ዝነበሩ ብሂወት ዝወፀ ሰብ የለን ኣብኡ ነዲዶም ክብል ከኣ ገሊጹም ሓደ ስሙ ክግለጽ ዘይደለየ ነባሪ ንቢቢሲ ኣብ ዝሃቦ ሓበሬታ ምኽንያት እቲ መጥቃዕቲ ንምፍላጥ ኣጸጋሚኡ ክትዕ መሬት ዘበገሶ እዩ ዝብሉ እውን ኣለዎም ርግጸኛታት ክንከውን ግን ኣይከኣልናን ክብል ገሊጹም ቅትለት ዝተፈጸመሎም ገዛውቲ ካብ ምንዳድ ብተወሳኺ ዝምታ ከም ዝተፈጸመ ዝሓበረ ነባሪ ንጽባሓይቲ ንግሆ ሕነ ናይ ምፍዳይ መጥቃዕቲ ከይፍጸም ዝሰግኡ ተወለድቲ ኣምሓራ ኣባይቶም ከም ዝዓጸዉ ተዛሪቦም ምስቲ መጥቃዕቲ ብዝተኣሳሰር ኣባላት ስድራ ቤቶም ዝተጎድእዎም ነበርቲ ብዝፈጸምዎ ሕነ ናይ ምፍዳይ መጥቃዕቲ ልዕሊ 20 ኣባይቲ ተቓጺሎም ክብል እቲ ነባሪ ወሲኹ ሓቢሮም ካልእ ነባሪ እቲ ከባቢ እቶም ዕጡቓት ኣብቲ መርዓ ዝካየደሉ ቦታ ልዕሊ ሓደ ቦምባ ብምድርባይ ምርዓትን ምርዓውን ዝርከብዎም ሰባት ከም ዝቆተሉ ተዛሪቦም እቶም ኣብቲ እንዳ ምርዓ ዘጋጥም ባርዕ ከጥፍኡ ዝመፁ ነበርቲ በቶም ዕጡቓት ተወቕሲ ከም ዝተኸፍተሎምን ብዙሓት ሰባት ከም ዝሞቱን ቢቢሲ ካብ ሓላፊ ሓይሊ ዕማምን ከምኡ እውን ነበርትን ዝረኸቡ ሓበሬታ ኣመልኪቶም ነበርቲ እቲ ከባቢ ቁፅሪ ዝሞቱ ካብ 30 ክሳብ 50 ክበፅሕ ከም ዝኽእል ክዛረቡ እንከለውን ሓላፊ ሓይሊ ዕማምቲ ወረዳ ኣቶ ተሸመ ሰቦቃ ብወገኖ ቁፅሪ ዝሞቱን ምፍላጥ ኣጸጋሚ ከም ዝኾነ ገሊጾም ኣብዚ እዋን መንነት ናይቲ ሬሳ ምፍላጥ ኣይከኣልን እዩ ሬሳ ካብቲ ዝነደደ ዕንጨይቲ ንምፍላይ ኣዝዩ ከቢድ ኮይኑናሎ ክብል ከኣ ተዛሪቦም እቶም ዕጡቓት ንምንታይ ነቶም መርዖትን ኣብኡ ዝነበሩ ሰባትን ዕላማ ከም ዝገበሩ ግን ዛጊት ንጹር ኣይኮነን በቲ መጥቃዕቲ ብዘይካ እቲ መርዑት ዝነብሩሉ ገዛ ካልኦት 22 ገዛውቲ እውን ብሓዊ ከም ዝተቓጸሉ እቲ ሓላፊ ኮማንድ ፖስት ተዛሪቦም ቢቢሲ ክረጋግጾም ዘይከኣለ ኣብታ ወረዳ ንዝተፈጸመ መጥቃዕቲ ዘርእዩ ምስልታት ኣብ ማሕበራዊ መራኸቢታት ብሰፊሑ ተዘርጊሖም ዘለዎ ኮይኖም ኣብ ውሽጢ ገዛውቲ ብሓዊ ዝነደዱ ሬሳታት ኣብቲ ምስልታት ይረኣዩ ኣብ ዝሓለፉ 5 ዓመታት ሓይልታት መንግስቲ ዕጡቓት ኦሮሞን ኣምሓራን ኣብ ዝተፈላለዩ ዞባታት ኦሮምያ ንዝርከቡ ሰለማዊ ሰባት ዕላማ ብምግባር ክኽሰሱ ጸኒሖም እዮም ኣቦ ወንበር ኮሚተር ርክባት ወፃኢ ሰነት ምምሕዳር ኣሜሪካ ባይደን ላዕለዎት ሰበ ስልጣንን ተቓለስቲ ሓይልታትን ኢትዮጵያ የብፅሕዎ ብዘለዉ ግፍዕታት እገዳ ክገብር ጸዊዖም ኣብ ወንበር ኮሚቴ ርክባት ወፃኢ ሰነት ኣሜሪካ ሰነተር ጀምስ ሪሽ ምምሕዳር ባይደን ንላዕለዎት ሰበ ስልጣንን ተቓለስቲ ሓይልታትን ኢትዮጵያ ብሕሉፉን ህልውን ግፍዕታት እገዳ ክገብር ዝፀውዐን ኣብ ቀረባ እዋን ኣዲስ ስታንዳርድ ብዛዕባ እቲ ላዕለዋይ ኮሚሽነር ሰብኣዊ መሰላት ሕብራት ሃገራት ኣብ ኢትዮጵያ እናገደደ ዝኸይድ ዘሎ ቅልውላው ሰብኣዊ መሰላት ንዘቕረቦ ዳሕረዋይ ጸብጻብ ዘቕረቦ ዜና ምላሽ ኣብ ዝሃበሉ እዩ ሓይልታት መንግስቲ ኢትዮጵያ ኣብ 223 ጥራይ 70 ሚታዊት ናይቶም ዝተፈጸሙ ግህሰ ሰብኣዊ መሰላት ተሓታቲ ምዃኒኡ እቲ ዝወፀ መግለጺ ኣረዲኡ ዘሎም ኣብ ዝሓለፉ ሰሙናት ዝተፈላለዩ ንድፍታት ደንብታት ናብ ባይቶ ወከልቲ ህዝቢ ኢትዮጵያ ምቕራቦም ይፍለጥ ገለ ካብዞም እማመታት ክጸድቁ እንከለዎ ካልኦት ድማ ናብ ዝምልከቶም ቀወምቲ ኮሚቴታት ተመሓላሊፎም ኣለዉም እንተኾነ ሰለስተ ካብቶም ናብ ባይቶ ዝቐረቡ ደንብታት ኣዘራርብቲ ኮይኖም ይርከቡም
እዚ ኦም ንምምሕያሽ ኢሚግሬሽን ምምላስ ንብረትን ከም እውን ብገበን ዝርከብ ንብረት ሕጋዊ ክመስል ምግባርን ገበን ምወላ ግብረ ሽበራ ምክልኻልን ምቁፅጻርን ዝምልከቱ እማመታት እዮም። እዞም እማመታት እዚኦም ዘመሳስሎም ሓደ ነገር ዘሎ ኮይኑ ንሱ ድማ ሰለስቲኦም ፈጻሚ ኣካል ብዘይ ትእዛዝ ቤት ፍርዲ ስጉምቲ ክወስድ ዝፈቕዲኦም። ብመሰረት እዞም ደንብታት እቲ ፈጻሚ ኣካል ብቤት ፍርዲ ዝግበሩ ዝነበሩ እገዳታትን ውሳነታትን ክሕልፍ ይኽእል ኣሎ ማለት እዩ። ይኹን እምበር እዞም ምሕያሻትን እማመታትን ብጥንቃቐ ክረኣዩ ከም ዘለዎም ቢቢሲ ዘዘራረቦም ክኢላታት ሕግን ሰብኣዊ መሰላትን ይገልጹ። ሓደ ስሙ ክግለጽ ዘይደለየ መምህርን ክኢላን ሕጊ ቀዳማይ ሚኒስትር ኣብ ኣሕመድ ናብ ስልጣን ምስ መጸ ትካላት ንምህናጽ ሕግታት መሰል ዜጋታትን ቅዋምን ዘኽብሩ ንምግባር ብዝብል ሕጋዊ ጽገናታት ከም ዝተገብሩ የዘኻኽር። ኣብቲ እዋን እቶም ዝተገብሩ ምምሕያሻት ስልጣን ቤት ፍርዲ ንምሕያልን ፍጻሚ ኣካል ተሓታት ንምግባርን ዝተገብረ ጻዕሪ ምንባር እውን ወሲኹ ተዛሪቦም። ሕጂ ድማ እቲ ስልጣን ናብ ፍጻሚ ኣካል ምምላስን ካብ ቤት ፍርዲ ክርሕቕ ምግባርን ነቲ ተራእዩ ዝነበረ ለውጢ ምግልባጢ ብምባል እቲ ክኢላ ስክፍትኡ ገሊጾም። ፈጻሚ ዳይረክተር ማእከል ተጣበቕቲ ሰብኣዊ መሰላት ኢትዮጵያ ያሬድ ሃይለማርያም እውን ተመሳሳሊ ስክፍታ ከም ዘለዎ እዩ ገሊጾም። ኣዝዮም ወሰንቲ ዝኾኑ ንሲብላዊ መሰላት ዝምልከቱ ጉዳያት ብክንዲዚ ደረጃ ንፍጻሚ ኣካል መሃብ ኣብ መንጎ ኣኽበርቲ ሕግን ፈጸምቲ ሕግን ዘሎ ምክፍፋል ስልጣን ከዛ ብዕን ሚዛን ከስእነን ይኽእሉ እዮም ይብል እቲ ፈጻሚ ዳይረክተር። ኣብዚ ሕጂ እዋን ኣብ ልዕሊ እቲ ፈጻሚ ኣካል ልዕሊ ዓቕን ሕቶታት ዘይሸራውነት ኣለው ብምባል ምኽንያቱ ኣብሪሆም። እቲ ፈጻሚ ኣካል ካብ ዘይሸራውነት ብዝሓለፈ ሕግታትን ልዕልና ሕግን ብግቡእ ኣብ ምትግባር ክፍተት ከም ዘለዎ ኣብ ሕድሕድ መጽናዕቲ ዝግለጽ እዩ ክብል ከዓ ወሲኹ ኣረዲኦም። ከምዚኦም ዝኣመሰሉ ኣዋጃት ካብ ስልጣን ምዝባዕ ሓሊፎም ከምቲ ንቤት ፍርዲ ዝውሃብ ስልጣን ንፈጻሚ ኣካል መሃብ ንከቢድ ጥሕሰት ዘቃልዕ ምዃኑ ድማ የስምር። ኣብተን ዲሞክራሲያዊ ስርዓት ዘይተመስረተለን ሃገራት ዘሎ ፈጻሚ ኣካል ንሓይሊ ዝቐረበ ምዃኑ ዝገልጽ ኣቶ ያሬድ እቲ ፈጻሚ ኣካል ኣብ ብዙሕ ጉዳያት ዘይተመጣጠነ ስጉምቲ ዝወስድ ኣካል ምዃኑ ሓቢሮም። ብደረጃ መትከል ፈጻሚ ሕጊ ካብ ገዛእ ሰልፊ ናጻ ክኸውን እዩ ትፅቢት ዝግበር። ኣብ ኢትዮጵያ ዘሎ ኩነታት ግን ኣብዚ ደረጃ ኣይበጽሐን። ምዕቡል ፖለቲካውን ዲሞክራሲያውን ስርዓት ከምኡውን ተሓታትነት ኣብ ዘይብሉ ነዞም ሕግታት ምንዳፍ መንግስቲ ክወስዶም ንዝደልዮም ዓፈንቲ ስጉምትታት ሕጋዊ ሽፋን መሃቢ ክብል ኣጠንቂቖም። ወሲኹ ድማ እቶም ንቅዋም መንግስቲ ዝጻረሩ ግህሰት መሰላት ዝበሎም ኣዋጃት ሕጋዊ ሽፋን ብምሃብ ብሕጊ ዝተደገፉ ግህሰት መሰላት ንምግባር ዝከድ ፈተነ ምዃኑ ኣስሚሩሎም። ካብቶም ናብ ባይቶ ዝቐረቡ ሰለስተ እማመታት እቲ ቀዳማይ ሕጊ ኢሚግሬሽን ምምሕያሽ ዝዓለመ ኮይኖም ብመሰረት እቲ ኣብ 1995 ኣቆጻጽራ ግእዝ ዝወፅእ ኣዋጅ ኢሚግሬሽን ዝኾነ ሰብ ካብ ኢትዮጵያ ከይወፅእ ክእገድ ዝኽእል ብመሰረት ሕጊ ብቤት ፍርዲ ትእዛዝ ምስዝውሃብ ጥራይ እዩ። ነዚ ቅድሚ 21 ዓመት ዝጸደቐ ሕጊ ንምምሕያሽ ዝቐረበ እማመ ግን ሰባት ካብ ሃገር ከይወፁ ናይ ምእጋድ ስልጣን ንዋና ዳይረክተር ኣገልግሎት ኢሚግሬሽንን ዜግነትን ይህብ። እቲ መማሓየሺ እማመ ዋና ዳይረክተር እቲ ኣገልግሎት ካብ ባዕሉ እቲ ትካልን ካብ ዝምልከቶም ኣገልግሎታት ፀጥታን ኣኽበርቲ ሕግን ብዝረኸቦ ሓበሬታ መሰረት ኣብ ሃገራዊ ረብሓን ፀጥታን ዘይዕረ ጉድኣት ዘስዕብ ንጹርን እዋናውን ኩነታት ከም ዘሎ ምዝኣምን ዝኾነ ሰብ ካብ ሃገር ከይወፅእ ክእግድ ይኽእል እዩ ይብል። ብተወሳኺ እቲ ትካል ነቲ ካብ ሃገር ከይወፅእ ዝተኣገደ ሰብ እንተኣሲርዎ ናብ ቤት ፍርዲ ከም ዝቐርብ ከረጋግጽ ከም ዘለዎ ይጠቅስ። ቢቢሲ ዘዘራረቦ ፕሮፌሰር ሕግን ተጣባቂ ሰብኣዊ መሰላትን ግን ነቲ ኣብቲ መማሓየሺ ተኻቲቱ ዘሎ ድንጋገ ይነቅፍ። ሕገ መንግስታዊ መሰል ምንቅስቓስ ዘዘኻኸረ እቲ ክኢላ ሕገ መንግስታዊ መሰል ዝእገድ ብመሰረት ሕጊ ቤት ፍርዲ ብዝሃቦ ትእዛዝ ጥራሕ ክኸውን ኣለዎም። እቲ ፈጻሚ ሕጊ ባህ ኣብ ዝበሎ ዝኹንኖ ኣይኮነን ክብል ገሊጾም። ዓንቀጽ 32 ቅዋም መንግስቲ ከም ዝጠቕሶ ዝኾነ ኢትዮጵያ
ኢትዮጵያዊ ይሁን ወይ አብታ ሀገር በሕጋ መንገድ ዝርከብ ወጻተኛ ዜጋ አብዝደለ የክፋል ተሀገር ናይ መንቅስቃስን መንበር ቦታ ናይ መምስራትን ከመውን አብዝደለ የዋን ካብታ ሀገር ናይ መውጻና ጽነት አለወም እዚ ሕገ መንግስታው መሰል ከምቲ አብቀረባ እዋን ብዙሕ ጊዜ ዘሰማዕናዮም ብዝ ተፈላለየ ምኽንያት እንተላይ ብዝ የለ ሕጊ ብፍጻም ኣካል ብሓደ ይኹን ብኻልእ ምኽንያት እናተዓንቀፈ ዜጋታት ንዝተፈላለዩ ጸገማት ክቃልዑ ይረአዩለዉ ይብል ኣቶ ያሬድ ወሲኹ ቅድሚ ሕጂ እኹል ሕጋዊ መስረት ዘይብሎም ግን ኣብ ግብሪ ከውዕልዎ ዝጸንሑ ስልጣን ሕጋዊ ክኸውን ምግባር ወይ ናብ ሕጊ ምቕያር ነቲ ድሮ ዝነበረ ጥሕሰትን ጸቕጥን ሕጋዊ መልክዕ ምሃብ ማለት ምዃኑ ኣስሚሩ ነዚ እማነ ዝነቕፉ ዘለዉ ክኢላታት ሕግን ሰብኣዊ መሰላትን ጥራይ ኣይኮኑን ፕረዚደንት ቀዳማይ ደረጃ ቤት ፍርድ ፌደራል ኣቶ ፋዒድ ክያር እውን ነቲ እማነ ዝምልከት ስክፍታ ከም ዘለዎም ኣብዝሓለፈ ሰሙን ዓርቢ ንቤት ምኽሪ ወከልቲ ህዝቢ ምግላጹ ዝዝከር እዩ ቤት ምኽርን ቀዋሚ ኮሚተን ነቲ ረቂቕ እማመ ብዕቱብ ክፍትሽዎ ዘለዎም ይመስለኒ ክብል ድማ ተሰሚዑ ነይሩ መሰል ምንቅስቓስ ቅዋማዊ ምዃኑ ዘዘኻኸረ ኣቶ ፋዒድ እዚ መሰል እዚ ግን ፍሉይ ኩነታት ክህልዎ ከም ዝኽእል ግልጺ እዩ ይብል ሰባት ካብ ሃገር ከይወፁ ዝእግድ ስልጣን ብቐንዱ ንቤት ፍርዲ ዝተዋህበሉ ምኽንያት ሰባት ኣብ ቤት ፍርዲ መሰላቶም ከኽብሩን ክርክር እንተሃልዩ እውን ኣብኡ መጎቶም ከቕርቡ ስለ ዝኽእል ምዃኑ ዝጠቐሰ ኣቶ ፋዒድ ቤት ፍርዲ ዜጋታት ምስ ፈጻሚ ኣካል ሚዛናዊ ክትዕ ዝገብሩሉ ቦታ እዩ ክብል ኣስሚሩሎም ይኹን እምበር እቲ እማመ ናይ ምእጋድ ስልጣን ንዋና ዳይረክተር ክህብን ከሎም ቀዋሚ ስልጣን እዩ ዝህብ ዘሎም ክሳብ መዓስዩ ዝእግዶ ድሕሪ ምእጋዶ ናብ ቤት ፍርዲ ከቕርብ ድዩ መጎት ክገብረሉ ድዩ ክካታዓ ድዩ ዝብሎ ወሰንቲ ሕቶታት ብንጹር ከም ዘይተመለሱ ኣቶ ፋዒድ ተዛሪቡ ነይሩ ካብዚ ብተወሳኺ ዝሓለፈ ሰሙን ሰሉስ 4 ሰነ 216 ግእዝ ናብ ባይቶ ዝቐረቡ ክልተ እማምታት እውን ብተመሳሳሊ ብዘይ ትእዛዝ ቤት ፍርዲ ንፈጻሚ ኣካል ዝህብዎ ስልጣን ዘጠቃለሉ እዮም ብገበን ዝተረኸበ ንብረት ሕጋዊ ክመስል ምግባርን ምወላ ግብረ ሽበራ ምክልኻልን ምቁፅጻርን ዝቐረበ እማመ መርመርቲ ገበናት ንምፅራይ ብዘይ ትእዛዝ ቤት ፍርዲ ርክባትን ደብዳቤታትን ናይ ምጥላፍ ስልጣን ክህልዎም ዘኽእል እዩ ሓደ መርማሪ ኣካል ህፁፅ ኩነታት እንተጋጢምዎም ኣብቲ ከባቢ ንዝርከብ ቤት ጽሕፈት ኣኽባር ሕጊ ኣፍቂዶ ብዘይ ትእዛዝ ቤት ፍርዲ ኣገባባት መርመራ ተጠቒሙ ሓበሬታ ክእክብ ይኽእል ድማ ይብል እቲ ኣዋጅ ብተመሳሳሊ እቲ ምምላስ ንብረት ዝምልከት እማመ ንመርማሪ ኣካል ስልጣን ምምላስ ንብረት ዝህብ እዩ ካብዚ ብተወሳኺ እቲ እማመ ምምላስ ንብረት ከስዕብ ምዝኽእል መርመራን ክስን ብዝተኣሳሰር ሚኒስተር ፍትሒ ወይ ወኪሉ ንብረት ንሰለስተ ናይ ስራሕ መዓልታት ከይንቀሳቐስ ዝእግድ ትእዛዝ ከውፅኡ ዝፈቅድ እዩ መብርህ ናይቲ እማመ እዚ ስልጣን ንሚኒስተር ፍትሒ ክወሃብን ከሎም መመልከቲ እገዳ ኣብ ውሽጢ ሰለስተ መዓልቲ ናብ ቤት ፍርዲ ከም ዘቕርብ ብምሕሳብ ከም ዝኾነ የነፅር ኣብ ውሽጢ ሰለስተ ናይ ስራሕ መዓልታት ትእዛዝ ቤት ፍርዲ እንተዘይተሓትዩት ድማ እቲ ትእዛዝ ክእግድ ከም ዝተርፍ ይድንግግ ኣቶ ያሬድ ከም ዝብሎ ግን እዞም ክልተ እማመታት ንንብረትን መሰል ብሕትውናን ዜጋታት ኣብ ሓደጋ ክእትዎ ይኽእሉ እዮም ሰባት ዝጥቀምሎም መሳርሒታት ርክባት ምክትታል ሕጂ እውን ብተግባር ብብዙሕ መንገዲ ዝፍፀሙ እኳ እንተኾነ ብመልክዕ ሕጊ ክወፁ ከለዉ ግን ንኣካላት ፀጥታን ፈጻሚ ኣካልን ብቐሊሉ ንምቁፅጻር ዘይክእል ኣዝዩ ልዑል ስልጣን ስለ ዝህቦም ንሰብኣዊ መሰላት ዜጋታትን ብቐንዱ መሰል ብሕትውና ኣብ ሓደጋ ዘእትዩ ክብል ገሊጹ ዜጋታት ብዘይእኹል ምኽንያት ብጥርጣረ ጥራይ ንብረቶም ክእገድ ወይ ክውሰድ ይኽእል እዩ ዝብል ስክፍታ ከም ዘለዎ ድማ ወሲኹ ገሊጹ እቶም ክልተ ኣዋጃት ናብቲ ቤት ምኽሪ ኣብ ዝቐረብሉ እዋን ወኪል ተቃዋሚ ውድብ ኣምሓራ ብሔራዊ ምንቅስቓስ ዝኾነ ዶክተር ደሳለኝ ጫነ ንመንግስቲ ዝነቕፉ ተቃወምትን ትካላትን ግዳይ ከምዚ ዓይነት ሕግታት ኮይኖም ብዙሕ ስቓይ በፂሕዎም ይክብል ተሰሚዑ ነይሩ እቶም እማመታት ብሓቂ ገበን ዝኾኑ ነገራት ጥራይ ዝከታተሉን ንተቃወምቲ ንምዕፋን ከይውዕሉን ጉቡእ ድንጋገታት ክህልዎምን ክግበር ከም ዘለዎ ድማ እቲ ዶክተር ከም ዘተሓሳሰበ ይዝከር
አብ ገማግም ደቡባው ጣሊያን በዘጋጠመ ሓደጋ መጥሃል ክልተ ጀላቦ በወሕዱ 11 ሰባት ኩመቱን ከለዎ ልዕል ሱሳ ድማ ዳሃየም ከም ዝጠፈአ ስራሕተኛታት ምድሓን ህይወት ገሊጾም ጀርመናዊ ትካል ግብረሰናይ ሬስክ ሺፕ ትማልሶኒ ትጥሕል ካብ ዝነበረት ካብ ዕንፀይቲ ዝተሰርሐ ጃልባ 51 ሰባት ከድሕን ከሎ ኣብ ጥቓ ደሴት ላምፖድዛ 10 ኣስከሬናት ከም ዝረኸበ ሓቢሮም ኣብ ተመሳሳሊ መዓልቲ ኣብ ዘጋጠመ ካልእ ሓደጋ ልዕሊ 60 ሰባት ዳሃዮም ከም ዝጠፈአን ካብዚኦም እቶም 26 ህፃናት ኮይኮኑ ከም ዝስጋኣን ጉጅለ ደብ ኣልዋሓካይ ማለት ኤምኤስኤፍ ሓቢሮም ኤጀንስታት ሕብራት ሃገራት እተን ጀላቦ ካብ ሊብያን ቱርኩን ዝተበገሳ ምዃነን እውን ገሊፆም ኣለውን ኣብ ከባቢ ላምፔዱዛ ካብ ዘጋጠመ ሓደጋ ዝደሓኑ ሰባት ትማሊ ንግሆ ናብ ሓለዋ ባሕሪ ጣልያን ክውሰዱ ከለውን እቶም ዝሞቱ ድማ ናብታ ደሴት ይውሰዱ ከም ዝነበሩ እቲ ጀርመናዊ ትካል ገባሪ ሰናይ ኣረጋጊፆም እታ ካብ ሊብያ ዝተበገሰት ጃልባ ካብ ሶርያ ግብፂ ፓኪስታንን ባንግላዴሽን ዝመፁ ስደተኛታት ፅዒና ከም ዝነበረት ትካል ስደተኛታት ሕብራት ሃገራት ማለት ዩኤንኤችሲኣር ኣህጉራዊ ትካል ስደተኛታት ኣብኤኤምን ትካል ህፃናት ሕብራት ሃገራት ማለት ዩኒሴፍን ኣብ ዘውፅዋ ሓበራዊ መግለፂ ጠቒሶም እታ ካልእ ዝጠሓለት ጃልባ ኣብ ደቡባዊ ጥልያን ካብ ገማግም ባሕሪ ካላብርያ ኣስታት 202 ኪሎ ሜትር ርሕቑ ከም ዝተረኽበት ሓቢሮም ካብቶም ብህይወት ዝተረፉ 12 ሰባት እቲ ሓደ ካብ መርከብ ድሕሪ ምውራዱ ከም ዝሞተ ድማ ሓለዋ ባሕሪ ጥልያን ኣፍሊጦም ኣባል ጉጅለ ደብ ኣልቦ ሓካይም ሻኪላ መሓማዲ ብመሰረት እቶም ውፃእ መዓዝ ዝሃብዎ ሓበሬታ 26 ህፃናት ዝርከብዎም ካልኦት 66 ሰባት ዳሃዮም ከም ዝጠፍአ ሰሚዕና ኢና ክትብልን ከላ እቶም ህፃናት ሒደት ኣዋርሕ ጥራይ ዘቕፀሩ ከም ዝርከብዎም ገሊፃ ማእከላይ ባሕሪ ኣብ ዓለም እቲ ሓደገኛ መስመር ጉዕዞ ስደት ምዃኑ ዝፍለጥ ኮይኖም ኣብዚ ካብ 2014 ጀሚሩ ድማ ልዕሊ 23,500 ስደተኛታት ሞይቶም ወይ ጠፊኦም ክኾኑ ከም ዝኽእሉ ፀብፀባት ሕብራት ሃገራት የመልክቱ።